ተመሊስና ኣለና ምስ ኢብራሂም ነዊሕ ስፍሕ ዝበለ ዕላል ዘለና። ኢባ ሓወይ፣ ነታ ቆልዓ ወሲዳታ ኢልካኒ። ያ። ናበይ ወሲዳታ? ናበይ? እሞ ናበይ ከይድካ? 2 ዓመት ሙሉእ ከመይ ኣሕሊፍካዮ? ሕጂ እታ ቆልዓ ንክትዛረብ ከምዚ ሓጻር እየ ግን ክትብለኒ፣ ክተውፅእ ይከኣል ኣለዎ። እስከ ነዞም ኣብ ደገ ከም ዘለዉ ዝተፈላለየ ሕማማት ሃልይዎም ኣብ ውሽጢ ገዛ ዝዓጽዎም ምስ ጻዕዱ ጥራይ ዝራኽብዎም ኤርትራውያን ከይርእይዎም ዝገብሩ ስለ ዘለዉ እንታይ ክትብሎም መልእኽቲ መሓላልፋዮ? ሽዕኡ ከመይ ማዕቢሉ እቲ ስነ ጥበባዊ ጉዕዞ ናይ ኢብራሂም? ብጣዕሚ ንፉዕ ዝፈትዎ ኣክተር እዩ። ብጣዕሚ ብልቢ እየ ዝፈትዎ። ያ፣ ብጣዕሚ። ዓሲ ከምዚ ዝኸውን ትብል ገለ ስርሓ። ሽዑ ንባዕሉ መጀመርታኻ ሽዑ ዝመጸኻሉ ንከተማኻ እዩ። ስለዚ ቅድሚ ንሱ ዝኖ ምርካብካስ ኣብ ጉጅለ እሱ እየ ክፈልጥ ደልየ። እሱታት ከመይ እዩ ነይሩ እስከ ንገረኒ። ንስኻ ጽቡቕ ኢኻ፣ ኩሉ እቲ ሰብ ካልእ ጽቡቕ እዩ ብዛ ዓለም ዘሎ ማለት እዩ። ለውጢ ኣለዎ። እተን ዝስራሕካየን ምስ ሱዙኒኖ ኣየን እያ እታ ቀንዲ እታ ምራጭ ድያ ቶፕ ሰቒላትካ ወላ ኣየን እያ ቶፕ ዝሰቐለትካ ንዓኻ? ናብኡ መጺኻ እቲ ቁመት ሓጊዝካ ዶ ቀልጢፍካ ናብቲ ኦድየንስ ክትኣቱ? እስኻ ንጎተ እስኻ። ንጎተ እስኻ። ሰብ ከምኡ ክብለካ። ኣይ፣ ሽኮር ሰብ እያ። ከምዚ ነይሩ እቲ ሓጊዝ። ስድራ ቤትካ ግን ቲቪ ምስ ረኣዩኻ እንታይ ኢሎም? እዚ በቃ ክሳብ ከምዚ እዩ መስዋእቲ ንስነ ጥበብ ነተሰብ። ዝኸፈልኩሞ። ስነ ጥበብ ተኣቲኻ ሓደ እስኻ ዕዋላ ኢኻ፣ ሓደ እስኻ ሰኽራም ኢኻ፣ ሓደ እስኻ ዘይ እዩ መሻሎ። ሱዙኒኖ፣ ኢብራሂም፣ ጓርያለ፣ ታፍላ፣ ፈቓዱ ደርሆ እውን መጸኩም እዩ፣ ማውሮምን ገለ ነይሩ። ነይሩ። ቲም ኮንኩም ኢኹም። እስከ እቲ ግዜ ከመይ ኢኻ ትዝክሮ? ከመይ ጌርኩም ኢኹም ነቲ ኮሜዲ ትሰርሕዎ? እንታይ እንታይ ዋጋ ትኸፍልሉ ነይርኩም? እስከ ንገረና ሓቢቢ። ንኣብነት ዘጋጠመካ ገለ ነገር ኣሎ? ኣነ ዝዝክሮ ብዕላል ዝሰማዕኮ ኣብ ስቴጅ ገለ ኣምቡላንስ ገለ። እስከ እዚ ኩሉ ደማሚርካ እስከ ኣዕልለለይ። ንምንታይ መሲልካ ኣፍራይ ዜጋ ኣእምሮን ልብን እዩ ዘድልዮ። ጥዑይ ኮይኑ ቁመት ሃልይዎ፣ ጥዕና ሃልይዎ ከምዚ ናትካ ክሓስብ ኣይክእልን እዩ ዝበዝሕ ሰብ። እሳ በይና ከነዕልለላ እዩ። እቲ ሰብ ምእንታን ክርድኦ፣ ንሰብ ክተስሕቕ ኢልካሲ ሰብ ከይጭነቕ ንማለት እንድዩ ዝስራሕ ኮሜዲ፣ ምሽ ሓቀይ? ስርሑ ውዒሉ፣ ቤት ትምህርቲ ውዒሉ፣ ምስ ናብራ ከቢድዎስ ንዑ እስኻ ወዲቕካ ኣለኻ፣ እሶም ከዓ ምውሳእ ቅፅሉ ኣለዉ። ኣብቲ ሆስፒታል ሽዑ እተን ዶካትር ኣነ ማውሮ ስዙኒ ኢና ዘለና ኣብዚ ሕጂ ክስታይ በሰላ። እዚ ኩሉ ንሰብ ክተስሕቕ እቲ ዝበዝሐ ስራሓውትኻ ምስ ሱዙኒኖን ወይ ግሩፕ፣ እታ ግሩፕ ኩላታ ጀምዓ ማለት እዩ። ካብኦም ወፃኢ ዝሰራሕካዮ ሰብ ኣሎ ኣነ ዝፈልጦ? እስከ ንዑታት ንጥቀሶ። ብጣዕሚ ሰብ እኮ በዚ ዛረብኩ በዚ ሕዚ ገፁ በዚ ደም ትኒን ለውጢ ሽያ። እቲ ህይወት። ሕጂ ፍልልይ እንታይ ኣሎ ምስ ካልኦት ዳይሬክተራት ምስራሕ? በጊዕ ኣብ ዓለሙ ከመይ ኢኻ ትገልጻ? ምስ ወዲ ኳዳ ከማን ስራሕካ ትፈልጥ ኢኻ። እስከ ከመይ ኢኻ ጎደና ምንባር ከመይ ኢልኩም ኢኹም ጀሚርኩማ? ከመይ እያ ተጀሚራ? እስከ ንገረና ሓካዮ። ፍልልዮም ኢለካ። ከመይ ኢኻ ትገልጾም ንኣወልን ንወዲ ኳዳን? ብዓይንኻ ሲ ከመይ ኢኻ ትገልጾም? ክልቲኦም።